ምርኮ እንዳገኘ ሰው በቃልህም ልቤን ደስ አለ የደስታዬ ምንጭ አንተ መተኪያና እኩያ የለህም የሰላሜ ምንጭ አንተ መተኪያና እኩያ የለህም ቃልህን እወደዋለሁ ቃልህን እወደዋለሁ ድምፅህን እወደዋለሁ ድምፅህን እወደዋለሁ ሰላም ሰላም ቅዱሳን ከመይ ቀኒኹም ከመይ ሓዲርኩም ከመይ ውዕልኩም እግዚአብሔር ይመስገን እዚ ጸጋ ናይ ስነ ጽሑፍን ሚድያን አገልግሎት እዩ ወይ ከዓ ግሬስ ሊትሬቸር ኤንድ ሚዲያ ሚኒስትሪ ሕጂ ዝብገስ ዘሎ ሕጂ ዝጅምር ዘሎ ሓድሽ አገልግሎት እዩ ብረድኤት ጎይታ ማለት እዩ ክብርና አምላኽ ይኹን እቲ ናይ ስነ ጽሑፍ አገልግሎት ቅድሚ ክልተ ወርሒ ቢሉ ዳርጋ ጀሚርናዮ ነርና ይቕፅል እውን ኣሎ ማለት እዩ ሓፀርቲ ጽሑፋት ኣብ ፌስቡክ ግሬስ ሊትሬቸር ኤንድ ሚዲያ ሚኒስትሪ ኣብ ዝብል ፌስቡክ ፔጅ ኣብ ሶምን ሓደ ግዜ ሕልፍ እንዳበልና ክልተ ግዜ ሼር እንዳገበርና ክሳብ ሕጂ መፂና ማለት እዩ እቲ ናይ ሚድያ ሚኒስትሪ ግን ክሳብ ሕጂ ኣይጀመረን ፀኒሑ ሕጂ ከዓ ብረድኤት ጎይታ ከዓ ንዕኡ ድማ ንጅምሮ ኣለና ማለት እዩ ሎሚ ንጅምሮ ኣለና ክብርና ኣምላኽ ይኹን ነቲ ዘይጀመረና ኣምላኽ ማለት እዩ ኣብ ጸሎትኩም ብጸሎትኩም ዘክሩና ኣብ ጸሎትኩም ደግፉና እዚ አገልግሎት እዚ ብፌስቡክን ብዩቱብን ዝፍኖይ ማለት እዩ እቲ ናይ ጽሑፍ መልእኽትታት ኣብ ፌስቡክ ኢና ሼር ንገብሮ ኣብታ ግሬስ ሊትሬቸር ኤንድ ሚዲያ ሚኒስትሪ ዝብል እቲ ናይ ቪድዮ መልእኽትታት ድማ ብዩቱብ ማለት እዩ ኣብ ዩቱብ ድማ ናይ ቪድዮ መልእኽትታት ጥራይ ዘይኮነ እቲ ኣብ ፌስቡክ ሼር ንገብሮ ሓፀርቲ ጽሑፋት እውን ከምኡ ኣብኡ እውን ኣብ ዩቱብ እውን ጎይታ ከም ዝረዳእና ኣብኡ እውን ሼር ክንገብሮ ክንፍትን ኢና ማለት እዩ ስለዚ እቲ ቀንዲ ዕላማና ሓፀርቲ ጽሑፋት ሓፀርቲ መልእኽትታት ብመልክዕ ቪድዮን ብመልክዕ ጽሑፋትን ምትሕልላፍ ማለት እዩ ዝምህሩ ዝሃንፁ ዝምዕዱ ዘጸናንዑ ንተግሳጽ ንምእራም ንምጽንናዕ ንምስጋር ዝኾኑ ትምህርትታት ብመልክዕ ብጽሑፍን ብቪድዮን ምትሕልላፍ ኮይኑ ኣብ ሶሙን ጎይታ ከም ዝረዳእና ሓደ ግዜ ክነመሓላልፍ ሓደ ግዜ ብቪድዮ ሓደ ግዜ ድማ ብጽሑፍ ክልተ ግዜ ብሓፈሻ ክልተ ግዜ ኣብ ሶሙን ክነመሓላልፍ ክንፍትን ኢና ማለት እዩ ስለዚ እቲ ትምህርቲ እቲ ነመሓላልፎ ጽሑፋት ይኹን እቲ ናይ ቪድዮ መልእኽትታት ብቐንዱ በትግርኛ እዩ ግን ጎይታ ከም ዝረዳእና ጎይታ ከም ዝሃበና ጥበብ ጎይታ ከም ዝሃበና ክእለት እግዚአብሔር ግዜን ዓቕምን ክእለትን ድሕሪ ሂቡና ድማ ኣድላይ ከዓ ተኾይኑ ማለት እዩ ከከም ኣድላይነቱ ሕልፍ እንዳበልና ኩሉ ግዜ ይኮነን ኩሉ መልእኽትታት ኣይኮነን ግን ኣድላይ ኮይኑ ከዓ ተሰሚዕና ሓደ ሓደ ግዜ ድማ ብኣምሓርኛን ብእንግሊዝኛን እውን ክንትርጉሞም ክንፍትን ኢና ማለት እዩ ስለዚ ናይ መጀመርያ ናይ ቪድዮ ትምህርትና ፍሉይ ሓይልታት ኣምላኽ ዝብል ኣርእስቲ ክኸውን እዩ ማለት እዩ በዚ ኣርእስቲ እዚኣ ክንጅምር ኢና እዚ ኣርእስቲ እዚኣ ቁርብ ስፍሕ ድበለት ኣርእስቲ እያ ንውሕ ድበለት ግዜ ክትወስድ ትኽእል እያ እቲ መልእኽትታት ድማ ነመሓላልፎ ድማ እቲ ብዩቱብ ነመሓላልፎ ብመልክዕ ቪድዮ ማለት እዩ ካብ 10 እንተነውሐ 10 እንተሓፀረ ካብ 10 እንተነውሐ ድማ ክሳብ 15 ደቂቃ ዝኸይድ በብሓፂሩ ጌርና ክነቕርቦ ስለድኾና ምናልባት ከፋፊልና ኣብ 5 6 ወይ 7 ክፋላት ትወስድ ትኸውን ኢለ ይሓስብ ብዝኾነ ስለዚ ከምዚ ከፋፊልና በብሓፂር መቃቂልና ክነመሓላልፋ ኢና ማለት እዩ እዚኣ ፍሉይ ሓይልታት ኣምላኽ ትብል ኣርእስቲ ማለት እዩ ብድሕሪኡ ደሎ እዛ ኣርእስቲ እዚኣ ምስ ወዳእና ግን መብዛሕትኡ ግዜ ሓፀርቲ መልእኽትታት ኮይኖም ማለት ብዙሕ ካልኣይ ክፋል ሳልሳይ ክፋል ዘይብሎም ኣብ ሓደ ክፋል ተነውሐ ኣብ ክልተ ክፋል ዝውድኡ ሕፅር ሕፅር ድበሉ ከምኣቶም መልእኽትታት ጎይታ ብልብና ዘኽበዶ ጎይታ ዝመሃረና ንህዝብና ይጠቕሙ እዮም ድበልናዮም ንህዝብና ይሕግዙ እዮም ድበልናዮም ክነካፍል ኢና ማለት እዩ
ስለዚህ ቅድም ግን ንእሽተይ መእተዊ ክህብ ማለት እዩ ናብታ ቀንዲ ትምህርትና ናብታ ፍሉይ ሓይልታት ኣምላኽ ትብል ኣርእስቲ ቅድሚ ምእታውና ንእሽተይ ከም መእተዊ ጎይታ ከመይ ገይሩ ነዛ ትምህርቲ ከም ድመሃረኒ ወይ ከዓኒ ከመይ ገይሩ ብዛዕባ እዚኣ ትምህርቲ እዚኣ ብዛዕባ እዞም ፍሉይ ሓይልታት ዝበሃሉ ከመይ ገይሩ ከም ዝመሃረኒ ንእሽተይ መእተዊ ክህብ ማለት እዩ ኣብ ወርሒ 2013 ኣብ ኣዲስ ኣበባ ከለኹ ማለት እዩ ኣብ መስቀል ኣደባባይ ዝበሃል ቦታ ብኡ ይሓልፍ ነይረ ገለ ቦታ ከይ ነይረ ብኡ እንዳሓለፍኩ ከለኹ ኣጋጣሚ ናይ ኢትዮጵያ ሰራዊት ናይ ምርኢት ኤግዚቢሽን ነይሩ ማለት እዩ ኣብቲ ሜዳ ገፊሕ ጎልጎል ስለ ዝኾነ ኣብኡ ብዙሕ ዓይነት ኣፅዋራት እንደገና ድማ ብዙሓት ዓይነት ተሽከርከርቲ ታንክታት ከይተረፈን ኣሽቱ ዓበይቲ መካይን ወተሃደራውያን ማለት እዩ ኣብኡ ኩለን ተዘርጊሐን ወተሃደራት ድማ ነቲ ህዝቢ ነቲ ተዓዛቢ ገለ መልታት እንዳዞረ ይድርኢ እቲ ህዝቢ ስለዚ መግለፂታት ይህቡ ነይሮም ብዛዕባ እተን መካይን ብዛዕባ እተን ታንክታት ብዛዕባ እተን ኩለን ተሽከርከርቲ ኣፅዋራት እውን ነይሩ ኣብኡ ሕጂቲ ገሊኡ ኣብ ኢትዮጵያ ንእሽተይ ሞዲፊካር ዝተገብረሉ ዝተሰነዐ ገለ ማለት እዩ ቁሩብ ለውጥታት ዝተገብረሉ ነይሩ ማለት እዩ ስለዚ ብዛዕባ ኢታት እንታይ ለውጥታት ከም ዝገበሩሉ ንምንታይ ለውጥታት ከም ዝገበሩሉ ገለ ከምኢታት ነቲ ህዝቢ ነቲ ተዓዛቢ በብሓደ እንዳዞረ ክኸይድ ከሎ የርእይዎ ነይሮም ማለት እዩ እጅቶም ኣዲስ ኣበባ ዘለኹም ወይ ከዓ እቶም ቀደም ኣዲስ ኣበባ ዝነበርኩም ምናልባት ትዝክሮ ትኾኑ ካብታ መስቀል ኣደባባይ ቁሩብ ልዕሊኣ ድማ ኢትዮጵያ እዚኣ ኣዲስ ኣበባ ኤግዚቢሽን ማእከል ድማ ኣላ ማለት እያ ሕጂ ኣብታ ኤግዚቢሽን ማእከል ድማ ልክዕ ከምኡ እዚ ከዓ ናይ ስእሊ ጥራይ ማለት እዩ ኣብቲ ናይ ንብረታት እንዲኦም ደርእዩ ነይሮም ኣብኡ ከዓ ልክዕ ከምኡ ኤግዚቢሽን ኮይኑ ግን ናይ ስእሊ ጥራይ ኮይኑ ኣብኡ ድማ ናይ ሓይሊ ኣየር በይኑ ስእልታት ነይሩ ማለት እዩ ናይ ሓይሊ ምድሪ በይኑ ስእልታት ነይሩ ናይ ፌደራል ፖሊስ ከምኡ በይኑ ናይ ካልኦት ኣሃዱታት ናይ ኢትዮጵያ እውን ከምኡ ስእልታት ነይሩ ማለት እዩ ኣብ ልዕሊኡ ድማ ናይ ብዙሓት ሰባት ኣቓልቦ ስሒቡ ዝነበረ ናይ ፍሉይ ሓይልታት ከዓ ምናልባት ተዘይተጋጊ ኣብቲ ግዜ እቲ ኣግኣዚ ተባሂሎም እዮም ዝፍለጡ እቶም ፍሉይ ሓይልታት ናይ ኢትዮጵያ ናቶም ስእልታት ድማ ነይሩ ማለት እዩ እቲ ናይ ስእሊ ምርኢት ድማ ነይሩ ማለት እዩ ሕጂ ካብ ኩሉ ንላዕሊ እቲ ነቲ ህዝቢ ኣቓልቦ ስሒቡ ዝነበረ ናይዞም ፍሉይ ሓይልታት ስእሊ ነይሩ ማለት እዩ ምክንያቱ ካብ ነፈርቲ ክዘሉ ከለዉ ይረኣዩ እንደገና ምሉእ ዕጥቆም ብፍጥነት ካብ እቲ ኸይድ ዘላ መኪና ዘሊሎም ክወርዱ ከለዉ ይረኣዩ ብገደል ክዘሉ ከለዉ ገመድ ሒዞም ይረኣዩ ሩባ ክሰግሩ ከለዉ ይረኣዩ ኮታስ ካልኦት ሰራዊት ክገብርዎ ዘይክእሉ ተራ ሰብ ክገብሮ ዘይክእሉ ነገራት ክገብሩ ከለዉ ይረኣዩ ኣብቲ ስእልታት ማለት እዩ ምክንያቱ ፍሉይ ስልጠና ዝወሰዱ እዮም ፍሉይ ዕጥቂ ዝተዓጥቂ እዮም ሕጂ እቲ መብዛሕትኡ ሰብ ቀው ኢሉ ንዕኦም ደው ኢሉ ብዙሕ ግዜ ወሲዱ ንዕኦም ይዕዘብ ነይሩ እቶም ናይ ፀጥታ እቶም ሴኩሪቲ ናይቲ ቦታ እውን እቲ ካልእ ሰብ ክሪኡ ከዓ ምእንቲ ተንቀሳቀሱ እንዳበሉ ከዓ ነቲ ሰብ ቅልጥፍ ኢሉ ግዜ ብዙሕ ኣብኡ ከይወስድ ንኩሉ ሰብ ክርኢ ምእንቲ ቅልጥፍ እንዳበልኩም ረኣዩ ገለ እውን ይብሉ ነይሮም ማለት እዩ ስለዚ በጣም መሳጥ ነይሩ እቲ ስእልታት ማለት እዩ ይገርም እዩ ማለት ተራ ሰብ ክገብሮ ዘይክእሉ ነገራት እዮም ዝገብሩ ፍሉይ ስልጠና ዝወሰዱ ስለዝኾኑ ፍሉይ ዕጥቂ ዝተዓጥቁ ስለዝኾኑ ንፍሉይ ነገራት ድማ ዝሰልጠኑ እዮም ብተራ ወተሃደር ጌርካ ክትዋግኡ ዘይትኽእል ነገራት ብተራ ወተሃደር ጌርካ ክትኣትወኑ ዘይትኽእል ወይ ከዓ ክትገጥሞኑ ዘይትኽእል ፀላእ ንክገጥሙ ተባሂሎም ነቲ መዓልቲ እቲ ብፍሉይ ዝሰልጠኑ ስለዝኾኑ እቲ ካብ ኩሎም ናቶም ድምቕ ዝበለ ነይሩ ማለት እዩ ስለዚ እሱታት ርእያ ኣቢለ መወዳእታ ወፂእ ካብቲ ኤግዚቢሽን ማእከል ናብ ገዛይ ክኸይድ ክብል ካብታ ካንሸሎ ናይ ወፃኹም ብዙሕ ኣብታ ኣፍ ደገ ናይታ ካንሸሎ ምስ በፃሕኩ ጎይታ በታ ደልመደኒ ኣብ ውሽጠይ ክዛረበኒ ከሎ ሰሚዐታ ድመፀትኒ ድምፂ ድማ ኣነ ድማ ናተይ እውን ፍሉይ ሓይልታት ኣለውኒ ትብል እያ ነይራ ማለት እዩ ሕጂ እዚኣ ብጣዕሚ ኣገሪማትኒ ገዛ እንዳተመለስኩ ከለኹ ብዛዕባ የስተንትን ነይረ ኣብ ዝቐፀሉ መዓልታት ሰሙናት እውን ብዛዕባ የስተንትን ነይረ ማለት እቶም ናይ ምድሪ ፍሉይ ሓይልታት እንታይ ዓይነት ምዃኖም ርኢናዮም ኣለና ማለት ኣነ ርኢዮም ኣለኹ ኩላትና ንፈልጦም ኢና ነፍሲ ወከፍ ሃገርሲ ነናታ ፍሉይ ሓይልታት ኣለውዋ እዮም ነናታ እዞም ኮማንዶ ገሌልና ንፅውዖም ማለት እዩ ኣሜሪካናት ኣለውዋ እስራኤልናት ኣለውዋ ነፍሲ ወከፍ ሃገር ሕመቕ ይንኣስ ነናታ ከምኡ ሓይልታት ኣለውዋ ንክፉእ ግዜ
ነቲ ዝበርትዕ ፀላእ ንክገጥሙ ኢላ ተሰልጥኖም ማለት እዩ ስለዚ ጎይታ ኣነ እውን ናተይ ፍሉይ ሓይልታት ኣለውን ምስ በለኒ ብጣዕሚ ዝገረመትን እንታይ ዓይነት እዮም እዚኦም ፍሉይ ሓይልታት ድብል ኣብ ውሽጠይ ሕቶ ተፈጢሩ ማለት እዩ ስለዚ ብዛዕባኡ ከስተንትን ከለኹ ኣብተን ዝቕፅላ መዓልታት ኣብተን ዝቕፅላ ሰሙናት ኣብተን ዝቕፅላ ኣዋርሓት ኣብተን ዝቕፅላ ኣዋርሕ ጎይታ በብቁሩብ ገይሩ ብዛዕባ እዞም ፍሉይ ሓይልታት ናቱ ክምህረኒ ጀሚሩ ማለት እዩ ሕጂ እዞም ፍሉይ ሓይልታት እንታይ ዓይነት ምዃኖም ወይ ከዓ እንታይ ዓይነት ስልጠና ከም ዝወስዱ ብምንታይ ዓይነት ኩነታት ከም ዝሓልፉ ብዓይንቲ ሰባት ከን እንታይ ከም ዝመስሉ ወይ ከዓ ከመይ ከም ዝረኣዩ እዚ ኩሉ በብቁሩብ ገይሩ ጎይታ ክምህረኒ ጀሚሩ ማለት እዩ ገሊኡ ኣብ ዙርያይ ብዝነበሩ ኣሕዋት ገይሩ እዩ ዘረዳእኒ ነይሩ መንፈስ ቅዱስ ማለት እዩ ኣብ ዙርያይ ዘለው ናቶም ህይወት የርእየኒ እሞ እትሶም ዝሓልፍዎ ደለው እትሶም ዝገብርዎ ደለው እትሶም ዝኾንዎ ደለው ነገራት የርእየኒ እሞ እቶም ናይ ኣምላኽ ፍሉይ ሓይልታት ብኸመይ ኩነታት ከም ዝሓልፉ ንጎይታ ዘለዎም ህይወት ከዓ እንታይ ከም ዝመስል ንጎይታ ዘለዎም ጭካነ ንጎይታ ዘለዎም ትብዓት እንታይ ከም ዝመስል ንጎይታ ዘለዎም ፍርሃት እንታይ ከም ዝመስል ኮታስ ህይወቶም እንታይ ከም ዝመስል በብሓደ ገይሩ በብነጥብታት ቆቁሩብ ክምህረኒ ጀሚሩ ብድሕሪ እንደገና ኣብ ልዕሊኡ ድማ ብቃሉ ከዓ ገይሩ ማለት እዩ ኣብ ቃሉ ብዘለው ንዕኡ ዝተፈለዩ እሙናት ሓያላት ጀጋኑ ገይሩ ድማ ብናቶም ታሪክ እንዳገበረ ድማ እቲ ትምህርቲ ኣስፊዮ ክምህረኒ ጀሚሩ ማለት እዩ ስለዚ ብዛዕባ ዚና ኣብ ዝቐፅል ክንርኢ ማለት እዩ ከም መእተውት ኮነና ግን ሓንቲ ሓፃር ታሪክ ክዛረብ እሞ ብኣ ክውድእ ካብቶም ኣብ መፅሓፍ ቅዱስ ዝነበሩ ፍሉይ ሓይልታት ኣምላኽ ሓደ ዝኾነ ካብቶም ናይ ሰራዊት ናይ ንጉስ ዳዊት ሰራዊት ካብቶም ተባዓት ሓያላት ጀጋኑ ተባሂሎም ኣብ ልዕሊ 30 ዝኾኑ ኣብ መፅሓፍ ቅዱስ ተጠቂሶም ዘለዉ ሓደ ዝነበረ ኡርያ ሄታዊ ዝበሃል ሰብ ኣሎ ማለት እዩ ሕጂ ኡርያ ሄታዊ ካብቶም ፍሉይ ሓይልታት ናይ ንጉስ ዳዊት ዝነበረ ሓደ እዩ ማለት እዩ ካብቶም ፍሉይ ቅያ ገይሮም ተባሂሎም ኣብ መፅሓፍ ቅዱስ ሰፊሮም ዘለዉ ፍሉይ ጀግንነት ዝገበሩ ካብ ኣሕዋቶም ውፅእ ዝበለ ቅያ ገይሮም በቲ ጅግንነቶም ድማ ታሪክ ገዲፎም ዝሓለፉ ተፃሕፈሎም ሓደ ካብኣቶም እዩ ነይሩ ማለት እዩ ኣብ መወዳእታ ሕማቅ ኣጋጣሚ ኮይኑ ዳዊት ሓጢኣት ፈፂሙ ምስ ሰበይቲ ኡርያ ሄታዊ ምስ ባሴባ ደቂሱ ባሴባ ከዓ ኩላትና ከም ንፈልጦ ጥንሲ ጋጢምዋ ዳዊት ነቲ ሓጢኣቱ ንምሽፋን ኡርያ ሄታዊ ክቅተል ወሲኑሉ ማለት እዩ ስለዚ ኡርያ ሄታዊ ከዓ ብኢድ ዳዊት ተቀቲሉ ማለት እዩ ብናይ ትእዛዝ ናይ ዳዊት ግን ከዓ ኣብ ዓውደ ግንባር ሞይቱ ማለት እዩ ኡርያ ሄታዊ ክንሪኦ ከለና ጅግና ዝኾነ ሰብ እዩ ነይሩ ማለት እዩ ብተራ ተዋጋኢ ጌርካ ክትቀትሎ ዘይትኽእል ዓይነት ሰብ እዩ ነይሩ ሕጂ ካብቶም ፍሉይ ሓይልታት ናይ ንጉስ ከም ዝነበረ ካብቶም ሓያላት ጀጋኑ ናይ ንጉስ ዳዊት ሓደ ከም ዝነበረ መፅሓፍ ቅዱስ ብግልፂ ይገልፀልና እዩ ማለት እዩ ካልእ ግን ብዛዕባ ጀግንነቱ ወይ ከዓ ብዛዕባ ናቱ ትብዓት ወይ ከዓ ፍሉይ ክእለት ዝነበሮ ፍሉይ ትብዓት ዝነበሮ ሰብ ከም ዝነበረ ግን ኣብ ካልኣይ ሳሙኤል ምዕራፍ 11 ካብ ቁፅሪ 16-17 ደላ ሓደ ታሪክ ድማ ነዚ ኩነታት ትገልፀልና ድማ ከም ብሞ በኣ ክንውዲእና ማለት እዩ ኣብ ካልኣይ ሳሙኤል ምዕራፍ 11-16-17 እንታይ ይብል ኮነ ድማ ዮኣብ ነታ ከተማ ምስ ከበባ ንኡርያ ናብታ ጀጋኑ ሰባት ከም ዘለዋ ዝፈልጣ ቦታ ገበሮ ሰብ እታ ከተማ ከዓ ወፂኦም ንዮኣብ ተዋግእዎ ካብቲ ህዝቢ ካብ ገላው ዳዊት ገለ ወድቑ ኡርያ ሄታዊ እውን ሞተ ይብል ሕጂ ኡርያ ሄታዊ ናይ ትእዛዝ ናይ ንጉስ እንደገና ብፍሉይ ዝኾነ ምኽሪ ናይ ዮኣብ ድማ ክወድቕ ከሎ ንሪኦ ማለት እዩ ኡርያ ሄታዊ ግን እቲ ዝወደቐሉ ኣወዳድቓ ግን ዝገርም እዩ ምክንያቱ እዛ ቦታ እዚኣ እንድሕር ርኢናያ እዛ ታሪክ እዚኣ እንተርኢናያ ኡርያ ሄታዊ ንክቅተል ዝተፃሓፈትሉ ደብዳቤ ሒዙ ካብ ንጉስ ዳዊት ሒዙ ናብ ዮኣብ ዝተመለሰላ እሞ ዮኣብ ድማ ትእዛዝ ንጉስ ዳዊት ንኸፈፅም ኢሉ ናብቲ ተባዓት ሰባት ናብቶም ጀጋኑ ሰባት ዝነበርዎ ቦታ ንኡርያ ሄታዊ ዝሰደደላ ቦታ ወይ ታሪክ እያ ማለት እዩ እዛ ቦታ እዚኣ ከም እዛ ክፋል እዚኣ ከም ንፈልጣ ኩላትና ማለት እዩ ሕጂ እቲ ቦታ ኣበይ እንተኢልና ደቂ ኣሞን እዮም ዮኣብ ምስ ደቂ ኣሞን እዩ ዝዋጋእ ደሎ ነታ ከተማ ድማ ከቢቦም ኣለዉ ማለት እዩ ሕጂ ኣሞናውያን ናይ ህይወትን ናይ ሞትን እዮም ዝዋግኡ ደለዉ ግን ክንሪኦ ከለና ግና ካብቶም ኩሎም ኣብታ ከተማ ዝነበሩ ኣብ ሓንቲ ቦታ ግና ፍሉያት ሓያላት ጀጋኑ ዝተኣኻኸቡላ ከዓ ቦታ ነይራ ንምንታይ እዮም ኣብኣ ተኣኻኺቦም ቶም ሓያላት ኣሞናውያን ብዙሓት ሰራዊት እዮም ደለዎም ካብቶም ሰራዊት ብዙሓት ግና
እታ ዮአብ ዛ ኦርያ ሒታው ዝሞተላ ግን እቶም ሓያላት ጀጋኑ ዝነበሩዋ ክፋልያ ንምንታይ እንተይልና እቶም አሞናውያን እንታይ ኢሎም ሓሲቦም እስራኤላውያን በዚኣ እንድሕር ደፊኦም መፂኦምና በዚኣ እንድሕር ኣትዮምና ደው ክነብሎም ኣይንኽእል ኢና ኢሎም በዚኣ እንድሕር ቀዲዶምና ኣትዮም በዚኣ እንድሕር በሲዖምና ኣትዮም ንሕና ደቅና ኣንስትና ንብረትና ምድርና ሁሉ ክጠፊ እዩ ስለዚ በዚኣ ከይኣትውና ዝከኣለና ሁሉ ንከላኸል ኢሎም ነቶም ሓያላት ዝበሃሉ ናቶም ማለት እዩ ናቶም ክሳዕ ሞት ኣፅኒዖም ዝዋግኡ ኣብ ሓደ ቦታ ኣቐሚጦም ማለት እዩ በቲ ካልእ ግን ምናልባት በዚ ሩባ ኣሎ ክሕግዘና ይኽእል ከምዚ ደቂ እስራኤል በዚ ከም ድላዮም ክመፁና ኣይክእሉ እዮም በዚ ጎቦ ኣሎ ከም ድላዮም ክመፁልና ኣይክእሉን እዮም በዚ ምናልባት ጫካ ኣሎ ከም ድላዮም በዚ ምሙላእ ሓይሎም ክመፁና ኣይክእሉን እዮም ኢሎም ግን ብኩሉ ሰራዊት ነይርዎም ማለት እዩ በዛ ሓንቲ ቦታ ግን በታ ኣዝዮም ዝፈርህዋ ምናልባት እውን ደቂ እስራኤል እንቶም ሓያላት ናቶም እውን ኣስፊሮምላ ብዝነበሩ በኣ ግን ማንም ከይመፀና በዚኣ ግን በዚኣ ደፊኦምና ከይኣትው ምእንቲ ኢሎም ግን ኣብኣ ኣቐሚጦም ነይሮም ማለት እዩ ሓያላት ዝበሃሉ ናቶም ማለት እዩ ሕጂ ዮአብ ንኡርያ ሒታዊ ክቅተል ክውስነሉ ከሎ በቶም ተራ ደቂ ኣሞን ከምዚ ክመውት ከምዘይክእል ንኡርያ ሒታዊ ይፈልጦ እዩ ዮአብ ማለት እዩ بترى وتهدر كقتل كم ذيك بترى وتهدر كموت كم ذيك يفلطوي ስለዚህ ህጂ ዮአብ እንታይ ከገብር ኮሎን ሪኦ ኡርያ ሒታው ጽቡቅ ገይሩ ስለድፈልጦ ናቱ ጀግንነት ጽቡቅ ገይሩ ስለድፈልጥ ናቱ ኃይል ጽቡቅ ገይሩ ስለድፈልጥ ናቶም ሓያላት ዝበሃሉ ናቶም ሓያላት ዝበሃሉ ደቂ ኣሞን ተኣኻኺቦም ላ ዝነበሩ ቦታ ኣብኣ ከም ዝምደብ ኣብኣ ከም ዝዋጋእ በኣ ከም ዝኸይድ እሞ ከኣኒ እቲ ካልእ ሰራዊት ድማ ገዲፍዎ ግልብጥ ኢሉ ከም ዝምለስ ገይርዎ ብከምኣ ከኣኒ ብኢድቶም ኣሞናውያን ተቐቲሉ ሞይቱ ማለት እዩ ስለዚ ኡርያ ሒታው ካብቶም ሓያላት መጽሓፍ ቅዱስ ተጠቂሶም ደሎ ፍሉይ ሓይልታት ናይ ንጉስ ዳዊት ዝነበረ እዩ እቶም ፍሉይ ሓይልታት ናይ ንጉስ ኩሉ ግዜ ክንሪኦም ከለና ፍሉይ ዝኾነ ሓይሊ ዝተዓጥቁ ፍሉይ ዝኾነ ኣጽዋር ዝተዓጥቁ ፍሉይ ዝኾነ ስልጠና ስለዝወሰዱ ስለዝኾኑ ኣብ ከቢድ ኩነታት እዮም ዝቕመጡ ኣብ ከቢድ ኩነታት እዮም ዝምደቡ ብተራ ወተሃደር ብተራ ጸላእ ድማ ከወድቁ ክቅተሉ ዘይክእሉ ከኣዮም ማለት እዩ ስለዚ ብሓፈሻ እዚኣ ከም መእተዊት ኮይና ኣብ ዝቐጽል ግና እዞም ፍሉይ ሓይልታት ኣምላኽ ዝሓልፍዎ ኩነታት እቲ ዝወስድዎ ስልጠናታት እንታይ ይመስል መወዳእትኦም ከንታይ ይመስል ኣስፋዕ ኣቢልና ብሓፂር ክንርኢ ክንፍትን ኢና ማለት እዩ ጎይታ ይባረኩም